سلام زخبر سلامتنا يبصحكم تخاتلتنا ازي channel بزعبا طعنا زملكت حبريتا زرغحلو channel يو صالنت استفلاليو طعنانا زملكتو حبريتاتات نكبصحكم دما تحستوتاتنا لايك شير كتغبرو نت channelنا دما سبسكرايب كتغبرو يلابوكم ابنايلوم معنت مدبنا بزعبا emergency pill ويخا بتلومدو post pill انابلنا بزعبا نصوحو مدحانيت ادلاينتون معزي وسد نمنتاي خنوسدو بقصالنت خ كم حدا ميلا مكلاخل صنسي كنطقمولو نخእል ዶ ጎናው ሳዕቤናት ኮንታ እዮም ዝብል ክንርኢና ንምክትታልኩም ብኽብሪ ይዕድም ኢመርጀንሲ ፒል ወይ ከዓ ብተለምዶ ፖስት ፒል ማለት ካብቶም ብሆርሞናዊ ቅመም ዝሰርሑ መከላኸሊ ሜላታት ጽንሲ ሓደ እዩ እዚ ሜላ መከላኸሊ ጽንሲ ካብቶም ካልኦት መከላኸሊ ሜላታት ጽንሲ ፍልይ ዘብሎ ድሕሪ ጾታዊ ርክብ ዝውሰድ ምዃኑ እዩ ካብቲ ስሙ ምርዳእ ከም እንኽእል ድሕሪ ዘይተሓሰበ ወይ ከዓ ጥንቃቐ ዝጎደሎ ጾታዊ ርክብ ዝውሰድ እዩ ብዙሓት ደቂ ኣንስትዮ ከም ስሩዕ መከላኸሊ ጽንሲ ገይረን ብቐጻልነት ክትጥቀማሉ ይርአ ነገር ግን ፖስት ፒል ከም ሓደ ሜላ መከላኸሊ ጽንሲ ብቐጻልነት ምጥቃም ንዝተፈላለዩ ጎናዊ ሳዕቤናት ከሳጥሕ ይኽእል ፖስት ፒል መዓዝ ንምንታይን ክንደይ ዝኣክልን ይውሰድ ዝብልን ከስዕቦም ዝኽእል ጎናዊ ሳዕቤናትን ቀጺልና ክንርኢና ሓንቲ ጓል ኣንስተይቲ ፖስት ፒል ወይ ከዓ ኢመርጀንሲ ፒል ክትወስድ እትኽእል ጸታዊ ጥቕዓት ማለት እውን እንተተደፊራ ሃንደበታዊ ዘይተሓሰበ ጥንቃቐ ዝጎደሎ ጾታዊ ርክብ እንተፈጺማ ኣብ ግዜ ጾታዊ ርክብ መቕዳድ ኮንደም እንታጋጢሙ ስሩዕ ናይ ክኒን መከላኸሊ ጽንሲ እንዳተጠቐመት ጸኒሓ ንተኸታታሊ 3 መዓልትታት እንተረሲዓ ዲፖፕሮቬራ ተባሂሉ ዝጽዋዕ ሜላ መከላኸሊ ጽንሲ ማለት እውን ብመርፍእ በብ3 ወርሒ ዝወሃብ ዓይነት ሜላ መከላኸሊ ጽንሲ እንዳተጠቐመት ጸኒሓ ንልዕሊ 2 ሰሙን ቆጽሮ እንተሕሊፋን ካብዚ ብተወሳኺ ድማ ተፈጥሮኣዊ ሜላ መከላኸሊ ጽንሲ ማለት እውን بورحو ጽጊያ እንዳቆጸረት እንዳተጠቐመት ጸኒሓ መዓልቲ እንተተዛቢሕዋን ክትወስድ ትኽእል ካብዞም ኣብ ላዕሊ ዝተዘርዘሩ ምኽንያታት ወጻኢ ግን ፖስት ፒል ከም ሓደ ስሩዕ ሜላ መከላኸሊ ጽንሲ ተረዲእኻ ብቐጻልነት ምውሳድ ሳዕቤኑ ከቢድ እዩ ፖስት ፒል ዝሓዞ መጠን ሆርሞን ምስ እቶም ብቐጻልነት ዝውሰዱ ስሩዕ ሜላታት መከላኸሊ ጽንሲ ክነጻጸር እንከሎ ብጣዕሚ ዝዓበየ መጠን ኣለዎ ሓንቲ ጓል ኣንስተይቲ ንሓደ ግዜ እትግልገለሉ ፖስት ፒል ዝሓዞ መጠን ሆርሞን 1.5 ሚሊግራም ሌቮኖርጌስትሮን እንትኸውን እዚ ድማ ኣብ 50 ሚኒፕሊስ ማለት እውን ኣብ 50 መዓልታዊ ዝውሰዱ ሜላ መከላኸሊ ጽንሲ ክኒናት ዝርከብ መጠን ሆርሞን ማዕረ እዩ እንደይ ዝኣክል መጠን ይውሰድ ዝብል ክንርኢ ከለና ብዙሕ ዓይነታት ኢመርጀንሲ ፒል እንትህልው ኣብ ከባቢና ኣብ ፋርማሲ ክንረኽቦም እንኽእል ክልተ ዓይነታት ፖስት ፒል ኣለዉ እቲ ሓደ ክልተ ክኒን ነንሕድሕደን 0.75 ሚሊግራም ዝሓዘ እንትኾና ኣወሳስዱ ድማ እቲ ሓንቲ ክኒን ድሕሪ ጥንቃቐ ዝጎደሎ ጾታዊ ርክብ ቶሎ ብምውሓጥ እቲ ሓንቲ ክኒን ድማ ድሕሪ 12 ሰዓት ምውሓጥ እቲ ካልኣይ ድማ ብሓንቲ ክኒን 1.5 ሚሊግራም ዝሓዘ እንትኸውን ድሕሪ ጾታዊ ርክብ ብቕልጡፍ ምውሳድ ኣብ ሓንቲ ክኒን እኹል መጠን ሆርሞን ስለ ዝሓዘ ተወሳኺ ዶዝ ኣየድልዮን ፖስት ፒል ወሲድና ማለት ሙሉእ ብሙሉእ ጽንሲ ናይ ምፍጣር ዕድል የለን ማለት ኣይኮነን ዝተፈላለዩ ሳይንሳዊ መረዳእታታት ከም ዝሕብርዎ ድሕሪ ናይ ፈለማ ወርሓዊ ጽጊያ መዓልቲ ኣብ መበል ካልኣይ ሳልሳይ ሰሙን ርክብ ካብ ዝፈጸማ 100 ደቂ ኣንስትዮ እተን 8 ናይ ምጽናስ ዕድል ኣለወን እዚ ማለት ፖስት ፒል እንተዘይተጠቒመን ማለት እዩ ፖስት ፒል ምስ ዝጥቀማ ግን ሓንቲ ጓል ኣንስተይቲ ጥራይ ናይ ምጽናስ ዕድል ኣለዋ እዚ ማለት 85% ጽንሲ ናይ ምክልኻል ተኽእሎ ኣለዎ ማለት እዩ ብፍላይ ከዓ እቲ ፖስት ፒል ዘንጊዕኻ ምስ ዝውሰድ ጽንሲ ናይ ምፍጣር ዕድሉ እናወሰኸ ይኸይድ ዝበለጸ ናይ ምክልኻል ዓቕሚ ዝህልዎ ኣብ ውሽጢ 12 ክሳብ 24 ሰዓት እቲ መድሓኒት ምስ ዝውሰድ እዩ ድሕሪ 72 ሰዓታት ናይ ምክልኻል ተኽእሎ የብሉን ሓንቲ ጓል ኣንስተይቲ ፖስት ፒል ድሕሪ ምውሳዳ ድሕሪ 2-3 ሰሙን ፐሬድ ወይ ከዓ ወርሓዊ ጽጊያ እንተዘይርያ ናይ ጽንሲ ምርመራ ክትገብር ኣለዋ ካሊእ ብዙሓት ደቂ ኣንስትዮ ዘልዕሎ ሕቶ ፖስት ፒል እንዳተጠቐምና ነገር ግን ጽንሲ እንተደኣ ተፈጢሩ ኣብቲ ቆልዓ ዝፈጥሮ ጽልዋ እንታይ እዩ ዝብል እዩ ፖስት ፒል ይኹን ዋላ ካሊእ ዓይነት ሆርሞናዊ መከላኸሊ ሜላ ጽንሲ እንዳተጠቐመት እናሃለየት ጽንሲ እንተደኣ ተፈጢሩ እዞም ሆርሞናዊ መከላኸሊ ሜላታት ጽንሲ ናይ ምውራድ ተኽእሎ ይኹን ኣብቲ ህፃን ናይ ኣፈጣጥራ ጸገም ናይ ምፍጣር ተኽእሎ የብሎምን ሓንቲ ጓል ኣንስተይቲ ፖስት ፒል ክትጥቀም ከላ እንታይ ጎናዊ ሳዕቤናት ከብጽሐላ ይኽእል ወይ ከዓ እንታይ ዓይነት ሳይድ ኢፌክታት ክትርኢ ትኽእል ዝብል ነገር ክንርኢ ከለና ድማ ሓደ ምዝባዕ ወርሓዊ ጽጊያ እዚ ድማ ብድንጓይ ጽንሲ ከስዕብ ይኽእል ፖስት ፒል ኣብ ዝወሰደትሉ ሰዓት ዝተወሰነ ደም ምፍሳስ ቃንዛ ጡብ ወይ ከዓ ክትነኽኦ ከለኻ ምቕንዛው ርእሲ ሕማም ብዥታ ወይ ከዓ ዓይንኻ ብዥ ምባል ተምላስ ወይ ከዓ ቮሚቲንግ ናይ ድኻም ስምዒትን ቁርጸት ታሕተዋይ ከብድን ክስምዑዋ ይኽእሉ ሓንቲ ጓል ኣንስተይቲ
ፖስትፒል ክትወስድ ክትደሊ ከላ ሓኪም ኣማኺራ ክትወስድ ይምከር። ምዝባዕ ዝተናውሐ ምዝባዕ ወርሓዊ ጽግያ ወይ ከዓ ምድንጓይ ጥንስን ፖስትፒል ኣብ ዝወሰደሉ ሰዓት ከቢድ ደም ምፍሳስን ምዛጋጥማ ድማ ብሓኪም ክትረአ ይምከር። ሕራይ እምበር ክቡራት ተኸታተልቲ መደብና ናይ ሎማዓንቲ መደብና ነዚ ይመስል ነይሩ። ብቐጻልነት ጥዕናዊ ሓበሬታታት ንክበጽሑኹም ኮሜንት፣ ላይክ፣ ሼር ኣይትረስዑ። ሰብስክራይብ እውን ግበሩ። ካብዚ ብተወሳኺ ድማ ኣብዚ ቻናል ክቐርበልኩም እትደልይዎ ጥዕናዊ ሓበሬታ ይኹን ሕቶ ምስ ዝህልወኩም ኣብ ኮሜንት ኣቕምጡልና መልሲ ክንመልስ ኢና። ንምክትታልኹምን ሓቢርኩም ስለ ዝጸናሕኹምን ብጣዕሚ እንዳመስገና ጥዕና ይሃበልና።